ዝስርሖ ግብታት የብሉ ኩሉ ብሓንሳእ ዘሓሒሉኡ ክትሪኦ ከለኻ ከምዚ የውም القያማ ጠጠው ዝድብለሉ ሰብ ልክዕኩም ኮይኑ የብለካ طبعا እዚ መን እዩ እቲ ሕጅ ክኸይድ ከሎ ነዚታት ኣብ ሓንጎሉ ዘእትዎ فعلا ሃንቀውታ ናይ ሓጅ ዘለዎ ሃረፍርፎት ናይ ሓጅ ዘለዎ لكن ከይዶም حجاجين ኣይከዱም ዘይግድሾ ሰብ በልሓንቲ ቀደም ኣብ ሓጎታትና ገሊኦም ኣለዉ ድሕሪ ክንደይ ጨቐቕታ ናብ ሓጅ በፂሖም ደይተመለሱ ኣለዉ الله ያኑ ቀደም ተእሽሙ ይነበረ ኣማና ይነበረ ካብ መካ ናብ መዲና እንዳኸዱ ከለዉ ወይ እንዳተመለሱ ከለዉ ሸፋቱ መፂኦም ኸትርዎም ያውን ምኪን ቀቲሎሞም የብሉ لكن እዚ ኩሉ ከሎ ፈሪህና ኢሎም ድሕሪ ኣይበሉ ከይዶም ብሎ ኣነ ኣብ ሓጎይ ወላዲተይ ትነግረኒ ከይዶም ኣብ ሓጅና መካ ሓጅጆም ወዲኦም ሓጅና መዲና ኸደልዮም ሓጂ መንገዲ ጠፊኡዎም ሰባት ጥዑያት ሰባት ረኺቦም አንተማ ሓጂ እንታይ ደኣኹምኩም ናበይ ኢኹም ስ መዲና ኸይድ ኣለኹ መዲና ዳ በዘል ይኮኒ ምንታይ ዳኸብ ንዓና አንቱም ሓጂ ኢሎም ወሲዶም መዲና ምስኣቶም ወርሒ ገይሮም መሊሶም أبي يركب زخم يا جماعة الخير حج الحمد لله أمن وأمان الله لا شجر بالكاب قدم بجمل يوم خدني يوم حج بماكينات بأير بقلبة قلبتها